أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. ሕስኑል ሙስሊም መበል ሳልሳይ ክፋል ፓርት 3 ክንቅጽል ኢና። ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ኣሊ ዕምራን? بسم الله الرحمن الرحيم. إن في خلق السماوات والأرض واختلاف الليل والنهار لآيات لأولي الألباب الذين يذكرون الله قياما وقعودا وعلى جنوبهم ويتفكرون في خلق السماوات والأرض ربنا ما خلقت هذا باطلا سبحانك فقنا عذاب النار. ربنا إنك من تدخل النار فقد أخزيته وما للظالمين من أنصار. ربنا إننا سمعنا مناديا ينادي للإيمان أن آمنوا بربكم فآمنا. ربنا فاغفر لنا ذنوبنا وكفر عنا سيئاتنا وتوفنا مع الأبرار. እዚ ኣያት እዚ ጠብዓን ኣላህ ስብሓነ ወተዓላ ናይ ፍልልይ ናይ መሬትን ናይ ሰማይን ናይ ለይትን ናይ ቀትርን ዝገልጾ ዘሎ፣ እዚኦም ኡሊል ኣልባብ እዮም እኳ ዝርድእዎ እዚ ነገራት እዚ ኢሉና። መን እዮም እዞም ኡሊል ኣልባብ? ኡሊል ኣልባብ ጠብዓን ኣላህ ስብሓነ ወተዓላ ይገልጾም ኣሎ ኣብቲ ኣያት። እዚኦም ረቢ ዝዝክሩ ኩሉ ግዜ ለይትን ቀትርን፣ ብኽፍሎም፣ ብድቅሶም፣ ሱቕ ኢሎም፣ ኣብ ተፈላለዩ ኣብ ብጎኒ ኮይኖም፣ ኩሉ ግዜ ተፈክር ዝገብሩ ማለት እዮም። እዞም ሰብ እዚኦም ከዓኒ ረቢል ዓለሚን ሲ ሱቕ ኢሉ እዚ ዱንያ፣ እዚ ንዓና ምኽላቕና፣ ጀና ጀሃነም፣ እዚ ኩሉ ሱቕ ኢሉ ኣይኮነን ኣላህ ስብሓነ ወተዓላ ፈጢርዎ። ሕክማ ስለ ዘለዎ፣ ሰበብ ስለ ዘለዎ እዩ። سبحانك فقنا عذاب النار። ኣንታ ረቢ ካብ ሓዊ ድሕነና። ረቢ ሓዊ ዝእትዎ እኮ፣ ያዕኒ፣ ኸሳራ ማለት እዩ። ሓደ ሰብ፣ ربنا إنك من تدخل النار فقد أخزيته። ኺዚ፣ ኺዚ ማለት ሕፍረት፣ ውርደት እዩ። ኣብ ጀሃነም ምእታው ማለት ውርደት ማለት እዩ። وما للظالمين من أنصار። እዚኦም ዛሊሚን ከኣ ረብል ዓለሚን ኣንሳር የብሎምን፣ ማንም ንዕኦም ዝድግፎምን ዝሕግዞምን የለን። ኣንታ ረቢ ንሕና ሰሚዕና ዝጽውዕ እመኑ ዝብል፣ ንረቢ እመኑ ዝብል ሰሚዕና እሞ ኣሚንና። እሞ ኣንታ ረቢ መዓረይ ቀፍረልና፣ ዘንብና ቀፍረልና፣ ከፍረልና፣ ከፋራ ግበረልና፣ ሰይኣቲና፣ ብዙሕ ሰይኣት፣ ብዙሕ ሕማቕ ተግባር፣ እከይ ተግባራት ዝገበርናዮ። وتوفنا مع الأبرار፣ ምስቶም ኣብራር ዝኾኑ ሰባት ከኣ፣ ምስቶም ረቢ ዝፈትዎም፣ ምስኣቶም ከኣ ሕሸረና፣ ምስኣቶም ሕወሰና ዝብል ዱዓ እዩ። ጠብዓን ብዙሕ ኣያት ኣሎ ኣብ ቁርኣን ልከሪም፣ ብዛዕባ መን እዮም እዞም ኢማንኛታት፣ መን እዮም እዚኦም ኡሊል ኣልባብ ኢሉ ዝገለጸ ረብል ዓለሚን ማለት እዩ። ኡሊል ኣልባብ ማለት ያዕኒ ኣስሓብ ልዕቁል፣ ሓንጎል ዘለዎም፣ ዝጥቀሙሉ ሓንጎሎም ማለት እዮም። ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ራዕድ? الذين يوفون بعهد الله، الذين يوفون بعهد الله ولا ينقضون الميثاق. الذين يوفون بعهد الله ولا ينقضون الميثاق. والذين، ኣብ ካልእ ኣያ ኸዓ፣ والذين يصلون ما أمر الله به أن يوصل ويخشون ربهم ويخافون سوء الحساب. እዚኦም እዮም እዞም ኡሊል ኣልባብ ረቢ ዝወሰፎም። እዚኦም ክራኸብ ዘለዎ ዝግባእ ነገራት ዝራኸቡ ማለት እዮም። أن يوصل፣ ንኣብነት صلة الرحم ክውሰል ዝደልዩ ዘራኸቡ፣ ካልእ ኸይር ነገር ዝገብሩ ኸዓ፣ ما أمر الله به أن يوصل ويخشون ربهم፣ ረቢ ዝፈርሑ ማለት እዮም እዚኦም። ኸሽያን ኾፍን ይፈላለዩ። ኸሽያ ሓደ ሰብ፣ ያዕኒ፣ ኣብ ትግርኛ መቸም ይፈርሕ እዩ ዝበሃል። يخشون ويخافون፣ يخافون يخشون ፍልልዩ ብትግርኛ ኣነ ክገልጾ ኣይክእልን፣ ላኪን ፍልልይ ኣለዎ። سواء سوء الحساب። والذين صبروا ابتغاء وجه ربهم፣ እዚኦም ከኣ ሰብሪ ዝገበሩ፣ ንረቢ ኢሎም፣ ንሊላህ ኢሎም፣ ክንደይ ስቓይ ኣሕሊፎም፣ ክንደይ ኣዛ ኣሕሊፎም፣ ክንደይ ሰብ ሕማቕ እንዳተዛረቦም ኣሕሊፎም፣ وجه ربهم وأقاموا الصلاة፣ ሰላት ከኣ ቅድሚ ሕጂ ገሊጽና ነርና፣ إقامة الصلاة ከመይ ዓይነት ምዃኑ፣ ትኽክለኛ ኣሰጋግዳ ክኸውን ከሎ፣ እቲ ሰላትካ ከኣ ካብ ሕማቕ ነገር ዘድሕነካ ክኸውን ከሎ ማለት እዩ። وأنفقوا مما رزقناهم፣ ዘውጽኡ ገንዘብ ከኣ ዘይበኽሉ፣ ረብል ዓለሚን በኺል ኣይፈትውን እዩ። ዘንፍቑ፣ ዘውጽኡ፣ ዝልግሱ ንሰብ፣ مما رزقناهم፣ ካብቲ ረብል ዓለሚን ዝረዘቖም፣ سرا وعلانية፣ ብምሽጥር ይኹን ብጋህዲ ይኹን፣ ويدرءون بالحسنة السيئة أولئك لهم عقبى الدار። እዚኦም ነቲ ሓሰና ከኣኒ ويدرءون بالحسنة السيئة፣ ነቲ ሕማቕ ስራሕሲ በቲ ሓሰናት ገይሮም ዘኽትልዎ ማለት እዩ። ኣብ ሱረት ራዕድ 20ን 21ን ኣያ ማለት እዩ። ስለዚ እዚኦም እዮም እቶም ኡሊል ኣልባብ። ኡሊል ኣልባብ ኣብ ተፈላለየ ኣብ ቁርኣን ኣላህ ስብሓን ወተዓላ ይዝክሮም እዩ። ብጣዕሚ እቶም ረቢ ዝፈተወሎም ሰባት እዮም። ስለዚ ሕጂ ንምንታይ ኢና እዚ ኣድዕያ ኩሉ ግዜ ንክንጥቀመሉ፣ ረሱል ሰለላሁ ዐለይሂ ወሰለም ከኣ ተጠቐሙሉ ዝበለና፣ ክንትስእ ከለና፣ ካብ ድቃስና ክንትስእ ከለና፣ ክዳን ክንክደን ከለና፣ እዚታትሲ ንምንታይ እዩ? ኣስለን እንታይ እዩ ጠቕሙ? እንድሕር ኢልና ሓቲትና፣ ሕስን፣ ንኣብነት ሕስኑል ሙስሊም እኳ ኢሎሞ እዚ መጽሓፍ እዚ፣ ምክልኻል ማለት እዩ። ምክልኻል። ለኣኑ ከምቲ ዝገለጽናዮ፣ ኣላህ ስብሓን ወተዓላ ረቢ ዝዝክርን ዘይዝክርን መቸም ሓደ ኣይኮነን። ረቢ ነቲ ዝዝክሮ እዩ ዝፈቱ። ካልኣይ ከኣ እቲ ዚክሪ ከኣ ፋኢዳ ኣለዎ፣ ካልእ ፋኢዳ እውን ኣለዎ። ንምንታይ እዩ? መቸም ወላ ኣብቲ ሙእሚን፣ ወላ ኣብቲ እስላማይ፣ ወላ ኣብቲ ኢማነኛ ዝኾነ ብዙሕ ነገር፣ ካብቲ ድዕፈት ናይቲ ኢማን ዝመጸ፣ ናይ ልቢ ሕማማት ክህልዎ ይኽእል እዩ። ከም ቅንኢ፣ ከም ሓሰድ፣ ከም ሕቕድ፣ ከራህያ፣ እዚታት እዚ ሕቕድ ማሎ ምሽ ኣሎ፣ ተንኮል፣ ክፍኣት ግብሪ፣ ንሰብ ጽቡቕ ዘይምምናይ፣ ገሊኡ ሰብ ጽቡቕ እንድሕር ተሪእዎ ዘይሕጎስ፣ ክልተ ተፋቒሮም ተሪእዎም ዘይሕጎስ ኣሎ። ከምኡ ስብሓንላህ፣ እቲ ልቡ ዝበዝሕ ሸሪ ዝመልኦ፣ ሕማቕ ስራሕ ዝመልኦ ተዘይኮይኑ፣ ወላ እኳ ይሰግድ ይቐርእ ክትሪኦ ክትኽእል ኢኻ፣ ላኪን ማዓ ዛሊክ ሸረኛ፣ ንኣብነት በኺል፣ ያዕኒ በለጸኛ ኣሎ። ብዙሕ ሲፋታት ኣሎ፣ ረብል ዓለሚን ዘይፈትዎ ሲፋታት፣ ሙእሚን ክኸውን ዘይግብኦ። ኣልሙእሚን ሕሶት ዝጥቀም ሰብ ኣሎ። ስለዚ እዚ ኩሉ እዚታት ነገራት እኮ ኣብ እስልምና እቲ እስላማይ እውን ስለ ዝገብሮ ጌጋታት ከምኡ ክገብር ስለ ዝኽእል እዩ ንዓና መምርሒ ሂቡና። ቁርኣን ይኹን ኣሓዲስ ይኹን እዚ ኣድዕያ ዝኾነ ነዚታት እዩ። ምኽንያቱ ንሕና ከምኡ ጠባያት ከይንገብር፣ ምኽንያቱ ከምኡ ጠባያት ክህልወና ስለ ዝኽእል። ካብ ምንታይ እዩ ዝልእኽ ከኣ ዝኸውን ከኣ ንሱ ዝኽእል ማለት እዩ። ንምንታይ እዩ እዚ ጠባያት እዚ ዝመጸና? ቡዕድ ዓንላህ፣ ካብ ረቢ ምርሓቕ፣ ኣዱንያ፣ ንዱንያ ምፍታው፣ ጥዑይ ዓርኪ ዘይምርካብ። ንኣብነት፣ መስጊድ ንኺድ ዝብለካ ሰብ ዘይትረክብ እንድሕር ኮንካ፣ እንድሕር ንረቢ ንገዛእ ዝብለካ ዘይትረክብ ኮንካ፣ እቲ መዋዕልትኻ ብጣዕሚ ኣገዳሲ ነገር ሓደ፣ ንኣብነት መዋዕልቲ ሓደ ሰብ ክመርጽ ከም ዘለዎ ማለት እዩ። ምስ መን እዩ ዝውዕል፣ ምስ መን እዩ ዝቐርእ? ሱብሓነላህ፣ ረቢ ዝዝክረካ ሰብ እንድሕር ኮይኑ፣ ንዓኻ እውን ናብ ጽቡቕ መንገዲ ሒዙካ ይኸይድ ማለት እዩ። ስለዚ፣ እቲ ዱንያ ኸኣ ፊትና ስለ ዝኾነ፣ ረብል ዓለሚን እዚ ዱንያ ኸኣ ብምሉኡ፣ ከምቲ ኣብ ሱረት ልሙልክ ኣላህ ስብሓን ወተዓላ እንታይ ኢሉ? ብስሚላህ ራሕማን ራሒም፣ ተባረከ ለዚ ብየዲህ ልሙልክ፣ ኣለዚ ኸለቀ ልመውተ ወልሓያተ ሊየብልወኩም ኣዩኩም ኣሕሰኑ ዓመላ። ንምንታይ እዚ ኣላህ ስብሓን ወተዓላ፣ ዓፍወን፣ እታ ሱራ ብጌጋ ቀሪአያ። ብስሚላህ ራሕማን ራሒም፣ ተባረከ ለዚ ብየዲህ ልሙልክ ወሁወ ዓላ ኩል ሸይን ቀዲር፣ ኣለዚ ኸለቀ ልመውተ ወልሓያተ ሊየብልወኩም ኣዩኩም ኣሕሰኑ ዓመላ ወሁወ ልዓዚዙ ልገፉር። ስለዚ ኣላህ እቲ ቀንዲ ኣነ ክብሎ ዝደለኹ እንታይ እዩ? ኣለዚ ኸለቀ ልመውተ ወልሓያተ ሊየብልወኩም ኣዩኩም ኣሕሰኑ ዓመላ። ያዕኒ ኣብ ዱንያ ኣላህ ስብሓን ወተዓላ ኸሊቁና ማለት እዩ። ኸለቀ ልመውተ፣ ሞትን ህይወትን ዝኸለቀልና ረብል ዓለሚን ንምንታይ እዩ? ሊየብልወኩም ኣዩኩም ኣሕሰኑ ዓመላ። ኩሉ እዚ ኩሉ ረብል ዓለሚን ገሊጹልና ዘሎ ንፈተና፣ ኣብ ፈተና ኢና ዘለና ማለት እዩ። ኣብዚ ዱንያ ሲ ኣብ ፈተና ኣለና። ሊየብልወኩም ኣዩኩም ኣሕሰኑ ዓመላ። ፈተና ኩላትና መን እዩ ካባና ጥዑይ ስራሕ ሰሪሑ ዝኸይድ እንዳ ረቢ? መን እዩ ዮመል ቅያማ ዝዕወተሉ ማለት እዩ? መን እዩ መርጭኡ ትኽክል መርጫ ኮይኑ፣ ኣብ እንዳ ረቢ መጽሓፉ ብየማኑ ዝረክብ ማለት እዩ? ስለዚ እዚ ኣምራድ እዚ ሓሰድ፣ ንኣብነት ንሰብ ጽቡቕ ዘይምምናይ፣ ሰብ ተሓጒሱ ርኢኻዮ ዘይምሕጓስ፣ ሓደ ካብቲ ድዕፍ ልኢማን ስለ ዝኾነ እዩ። ድዕፍ ልኢማን እዩ ከምኡ ዘብጽሕ እምበር፣ ረብል ዓለሚን ኩሉ ዝረዝቀና ረቢ እዩ። እቲ መርዓ ይኹን፣ ውላድ ይኹን፣ ገንዘብ ይኹን፣ ሓዳር ይኹን፣ ስራሕ ይኹን፣ ጥዕና ይኹን፣ ሕማም ይኹን፣ ኩሉ ኣርዛቕ እዩ። ረብል ዓለሚን ብተፈላለየ ነገር ክፈትነና ስለ ዝበለ፣ ንሓደ ሰብ ብጥዕና ይፈትኖ፣ ንሓደ ሰብ ብሕማም ይፈትኖ፣ ንሓደ ሰብ ብሃፍቲ ይፍተን፣ ንሓደ ሰብ ብድኽነት ይፍተን። እቲ ሃፍታም ረቢ ገንዘብ ሂብዎስ፣ ሃል ዘካት ተውፂኡሉ፣ ተሰዲቑሉ ዶ? ነቶም ኣህሊ ኣዝማዱ፣ ኣሕዋቱ፣ ድኻታት ኣሕዋቱ እንድሕር ኣለዎም፣ ሃል ንዕኦም ከ ኣውፂኡሎም ዶ ንኢ? ወላስ ንነብሱ ጥራይ እዩ ዝምትዓሉ ዘሎ? ክንደይ ሒሳብ ዕቃብ ኣለዎ መስለኩም? እቲ ድኻ ኸ ንኢ፣ እቲ በታ ድኽነት ረቢ ዝሃቦሲ፣ ኣልሓምዱሊላህ፣ ኣንታ ረቢ እዚኣ ዝሃብካኒ ርዝቂ፣ ኣልሓምዱሊላህ ኢሉ ዶ ኢማን ገይሩ፣ ወላስ ናይቶም ሃፋትም ክዛረብ ይውዕል? ንኣብነት እከለ እኮ ከምዚ ገንዘብ ኣለዎ፣ ንምንታይ ንዓይ ረቢ ከምኡ ዘይሃበኒ ይብል ዶ ወላ ኣይብልን? እዚ እዩ እቲ ፈተና። ጥዕና ረቢ ሂብዎ ከ በቲ ጥዕንኡ ከ እንታይ ይሰርሐሉ? ሃል ኣብቲ ሓራም ዝበሎ ረቢ ሓራም ዝበሎ ዲኹ ዝውዕል ወላስ ኣብቲ ሓላል ዝበሎ እዩ ረብል ዓለሚን ዝውዕል? ያኒ ሃል በቲ ሓላል መንገዲ ዝበሎ ድዩ ዝኸይድ ወላስ በቲ ሓራም ዝበሎ መንገዲ እዩ ዝኸይድ? እዚታት እዚ ኩሉ ረብል ዓለሚን ይፈትነና ማለት እዩ። ስለዚ እቲ ኣድዕያ ከኣ በቲ ዚክር ንረቢ ኣለዎ፣ ንረቢ ንዝክር ኣለና። ካልኣይ ከኣ ረብል ዓለሚን ሸራኛታት ሰባት ይኾኑ ጅኒ ይኹኑ ስለ ዘሎ ኣብ ከምዚ ሱረት ናስ ዝበሎ ረብል ዓለሚን ማለት እዩ። قل أعوذ برب الناس، ملك الناس، إله الناس، من شر الوسواس الخناس، الذي يوسوس في صدور الناس، من الجنة والناس። ጅኒ ይኹኑ ሰብ ይኹኑ ዝውስውሰካ ሕማቕ ዘስርሐካ ሰብ ስለ ዘሎ እዚ ኩሉ ኣድዕያ ከምኣቶም ሰባት ከኣ ይሓፍዘና፣ ይከላኸለልና። ሕስን ማለት ከምዚ ቫክሲኔሽን ይገብረልካ ማለት እዩ። ሓደ ዱዓ ክትገብር ከለኻ ኩሉ ግዜ ዱዓ፣ ንኣብነት ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣብ ሱረት ኣልበቀራ ትቕርአሉ ገዛ ምንም ጅኒ ክኣትውዎ ኣይክእሉን እዮም። ያኒ ሙሐሰን፣ ሙሐሰን ማለት ሲ ይከላኸል፣ ዝከላኸል ነገር ገይሩሉ ማለት እዩ። ሓደ ሰብ ቆልዓ፣ ንእሽተይ ቆልዓ ተወሊዱ ንኣብነት ኩሉ ቆልዓ ቫክሲኔሽን ይወስድ። ንምንታይ እዩ? እቲ ሕማም እተመጾ ሲ ዝከላኸለሉ ክኸውን ማለት እምበር ክሓምም ይኽእል እዩ። ላኪን እንድሕር ወሲዱ ተጥዒሙ ጸኒሑ ወይ ቫክሲኔሽን እንድሕር ወሲዱ ጸኒሑ ነቲ ሕማም ክሕዞ ከሎ ኣኸፍ ይኸውን፣ ዝወሓደ ይኸውን ማለት እዩ። ወሊዛሊክ እንድሕር ሓደ ሰብ ዱዓ ዝገብር ኮይኑ ካብዞም ጅኒ ይኹኑ ካብዞም ሕማቕ ዝዛረቡ ሰባት ካብ ሓሳዳት ይኹን ረቢ ይሓፍዘና ማለት እዩ፣ ይከላኸለልና። ስለዚ ንኣብነት ዱዓ ንገብር ክዳንና ክነውፅእ ከለና ብስሚላህ ተልካ ጥራሕኻ ክትወፅእ ከለኻ ጅኒ ስለ ዝሪኡኻ ሕማቕ ክኣትዉኻ ይኽእሉን እዮም፣ ብሕማቕ ዓይኒ ክሪኡኻ ይኽእሉን እዮም፣ ወሃከዛ ማለት እዩ። ስለዚ ወሊዛሊክ ከኣ ረብል ዓለሚን ተፈላለየ ሕጊ ንተፈላለየ ቦታ ገይሩልና ማለት እዩ። ክዳኑ ከውፅእ እንከሎ ብስሚላህ ይብል ማለት እዩ። እንደገና ከኣ ሽንቲ ቤት ክኣቱ ከሎ ከኣ እንታይ ይብል ማለት እዩ? ወይ ትዋሌት ክኣቱ ከሎ ብስሚላህ ኣላሁመ ኢኒ ኣዑዙ ቢካ ሚነል ኹብስ ወልኸባኢስ ትብል ማለት እዩ። ኣንታ ረቢ ካብ ዝኾነ ኹብስ ወኸባኢስ ማለት ሕማቕ ነገራት ማለት እዩ። ኣብ ሽንቲ ቤት ክበሃል ከሎ ወላ ናይ ጽቡቕ ሽንቲ ቤት ጥራይ ዘሎ ኣይንሕሰብ። ኣብ ዓለም ሙሉእ ዘሎ ተፈላለየ ሽንቲ ቤታት ኣሎ። ቦታ ሽንቲ ቤት ከኣ እንዳ ሸያጢን ቦታ ማለት እዩ። ስለዚ ኣላሁመ ኢኒ ኣዑዙ ቢካ ሚነል ኹብስ ወልኸባኢስ፣ ኣንታ ረቢ ኣድሕነኒ ካብ ሕማቕ ነገራት ዘሎ ኩሉ ኣድሕነኒ። ኹብስ ወኸባኢስ ማለት ኩሉ ሕማቕ ነገራት ኣድሕነኒ፣ ሕፈዘኒ ማለት እዩ። እዚ ዱዓ እዚ ምስ ትወፅእ ከለኻ ካብቲ ሽንቲ ቤት ከኣ እንታይ ትብል? ጉፍራነክ ትብል ማለት እዩ። እዚ ናይ ሽንቲ ቤት ወዲእና ማለት እዩ። ውድእ ክንገብር ከለና ከኣ ቅድሚ ውድእ ንብሎ ማለት እዩ። ቅድሚ ውድእ ምግባርና ብስሚላህ ኢልና ንጅምር ማለት እዩ። ውድእ ምስ ወዳእና ከኣ እንታይ ንብል? ኣሽሀዱ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ለህ ወኣሽሀዱ ኣነ ሙሓመደን ዓብድሁ ወረሱሉህ ንብል ማለት እዩ። ክንጅምር ከለና ውድእ ብስሚላህ ንብል። ምስ ወዳእና ከኣ ኣሽሀዱ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ለህ ወኣሽሀዱ ኣነ ሙሓመደን ዓብድሁ ወረሱሉህ። እንታይ ማለት እዩ? እዚ ዱዓ እቲ ሸሃዳስ ብረብል ዓለሚን ኣሽሀዱ ይምስክር ኣለኹ ኣን ላ ኢላሃ ኢለላህ ብጀካ ሓደ ጎይታ ሓደ ኣላህ ስብሓን ወተዓላ ካልእ ረቢ ከም ዘየለ ንምስክር ኣለና ማለት እዩ። ዋሕዳህ ብጀካ ንሱ ካልኣይ ዘይብሉ፣ ላ ሸሪከ ላህ ሸሪክ ዘይብሉ። ሽርክ ብጣዕሚ ጽሉእ እዩ ብእስልምና። ሽርክ ረብል ዓለሚን ኩሉ ክቕፍር እየ ኢላ ሽርክ ኢሉ እዩ። ላ ሸሪከ ላህ ሸሪክ ዘይብሉ ካልኣይ ዘይብሉ ጎይታ ማለት እዩ። ወኣሽሀዱ ኣነ ሙሓመደን ዓብድሁ ወረሱሉህ፣ ኣብ መሓመድ ረሱል ዐለይሂ ሰለም ከኣ ነቢ ምዃኑ ይምስክር ማለት እዩ። ድሕሪኡ ቀጺልና እንታይ ንብል? ኣላሁመ እጅዓልኒ ሚነ ተዋቢን ወጅዓልኒ ሚነል ሙተጣሂሪን። ሱብሓነከ ኣላሁመ ወቢሓምዲክ ኣሽሀዱ ኣን ላ ኢላሃ ኢላ ኣንት ኣስተግፊሩካ ወኣቱቡ ኢለይክ ትብል ማለት እዩ። ድሕሪ ውድእ ምስ ተገበረ ኣላሁመ እጅዓልኒ ሚነ፣ ኣንታ ረቢ ካብዞም ዝትብቱ ተውባ ዝወሃቡ ግበረኒ። ወጅዓልኒ ሚነል ሙተጠሂሪን ካብቶም ጽሩያት ጽፉፋት፣ ጥራይ ኣካልና ዘይኮነ ውሽጥና፣ ቀንዲ ውሽጥና እዩ ክጸሪ ዘለዎ። ነስኣሉላህ ስብሓነ ወተዓላ ውሽጥናን ደገናን። ኣላሁመ ያ ረቢ ርዙቅና ኣጠሃራ ምን ዳኽል ወምን ልኻርጅ፣ ብውሽጥናን ብደገናን ያ ረብል ዓለሚን ጽሩያት ግበረና። ንምንታይ ውድእ ክትገብር ከለኻ እኮ ስብሓንላህ ኩላ ውድእ ትገብራ ማይ ብኡ እዩ ዘንቢ ጥብጥብ ዝብል። ስብሓንላህ ኩሉ ዘንብና። ረሱል ዐለይሂ ሰለም እንታይ ኢሉ? ሓደ ሰብሲ ኣብ ሓደ ናህር፣ ናህር ማለት ውሕጅ ማይ ዝኸይድ ማለት እዩ። ኣብኡሲ ሓሙሽተ ግዜ ከይዱ እንድሕር ተሓጺቡስ ይረስሕ ዶ ወላ ኣይረስሕን ኢልዎም። ላ ያ ረሱሉላህ ኢሎሞ፣ ኣይረስሕን እዩ። ሕሰብዎ፣ ሓሙሽተ ግዜ ከይዱ ክሕጸብ ከሎ ኣብ ሓደ ውሕጅ ዝሓልፍ ወይ ሩባ ማለት እዩ፣ ሩባ ዝሓልፍ ማይ። ሕጂ ውዱእ ከኣ ከምኡ እዩ። ሓሙሽተ ግዜ ኣብ መዓልቲ፣ ብሕልፊ ገሊኡ ረቢ ዝሃቦ ከኣ ኣብ መንጎ ከማነይ ኩሉ ግዜ ውዱእ ዝገብር ሰብ ኣሎ። ጠሃራ ኩሉ ግዜ ክኸውን ውዱእ ደይፍለ ካብ ነብሱ ኣሎ ማለት እዩ። እዚ ብዝገበሮ ውዱእ ስብሓንላህ፣ እቲ በቲ ማይ ጥብጥብ ይብል እቲ ዘንቢ ማለት እዩ ዝገብሮ። ስለዚ እዚ ጠሃራ ናይ ኣካል ጥራይ ዘይኮነ ዘንብና ዘቃልለልና ነገር ስለ ዝኾነ ንሕና እቲ ውዱእ ክንገብር ከለና እስትሽዓር ጌርና ማለት ያዕኒ ፍዕለን ዒባዳ ዓዚም ምዃኑ ነዚ ውዱእ ክንገብር ከለና ስቕ ኢልና ከምዚ ሩቲን ኖርማል ንሕጸብ ልቕልቕ ልቕልቕ ዘይኮነ፣ እንዳተሰማዓና ውዱእ ክንገብር ከለና ፍዕለን እዚ ዓቢ ነገር ምዃኑ ዒባዳ ልክዕ ከምቲ ሰላት ከድካ ትሰግዶ ውዱእ ከኣኒ ያዕኒ ናይ ባዕሉ ሽዑር ኣለዎ፣ ስምዒት ኣለዎ። ኣቲኻ ውዱእ ክትገብር ከለኻ ማለት እዩ። ቅድሚ እቲ ውዱእ ሽንቲ ቤት ኣቲኻ ትገብሮ እውን ኣብ ኣዳብ ጠሃራ ኣሎ ማለት እዩ። እስትንጃእ ትገብር፣ ብማይ ጌርካ ትሕጸብ፣ ድሕሪኡ ውዱእ ጌርካ ክትወጽእ ከለኻ ያዕኒ ጠሃራ ካሚላ ኮይኑ ናብቲ ሰላት ክትኣቱ ከለኻ ልክዕ ከምቲ ረቢ ዝፈትዎ መንገዲ ኮንካ ትኣቱ ማለት እዩ። ድሕሪኡ ኣላሁመ ጅዓልኒ ሚነ ተዋብ፣ ኣንታ ረቢ ካብቶም ተውባ ዝትቡቱ ሰባት ግበረኒ። ያዕኒ ተውባ ምርካብ እኮ ቀሊል ከይመስለና። ተውባ እኮ ረቢ ዝሃቦ እዩ ዝትብት እምበር ኩሉ ሰብ ኣይኮነን። ያዕኒ ኣብ ኣያ ኣላህ ስብሓን ወተዓላ እንታይ ይብል? ወታበ ኣላሁ ዓለይሂም ሊየቱቡ። ያዕኒ ተውባ ሲ ብቐሊሉ ኣይኮነን ዝመጽእ። ብዙሕ ሰብ እንታይ ይመስሎ? ኣይ ሕጂ ንእስነተይ ነቢረ የርክበሉ እየ ቀስ ኢለ፣ ጽባሕ ንግሆ ኣሎ እንዲ ግዜ ናበይ ከይከደና እዩ። ሓንቲ ትብል ሕጂ ብንእስነተይ ጽቡቕ ገይራ መልክዐኛ ኮይና ጨጉራ ክትረአ ደሓን የርክበሉ እየ ዕብይ ምስ በልኩ ደሓን ክገብር እየ ሕጃብ። እንታይ ንፈልጥ? ክንዓቢ ኣይንፈልጥን፣ ክንጸንሕ ኣይንፈልጥን። እቲ ተውባ ኣስለን ይመጸና ዶ ኣይመጸና፣ ረቢ ክበና ድዩ ክረዝቀና ድዩ እቲ ተውባ ከም ዘይረዝቀና ኣይንፈልጥን። ለኣኑ ነቲ ተውባ ከማን ንሕና ክንጽዕረሉ ኣለና እምበር ስቕ ኢሉ ዝመጽእ ኣይኮነን ብዘይ ሓደ ነገር። ስለዚ ኣላሁመ ጅዓልና ሚነ ተዋብ፣ ኣንታ ረቢ ካብቶም ተውባ ዝረኽቡ ግበረና። ኩሉ ግዜ ዘንቢ ጌርና ንቱብት ንምለስ። ተውባ ማለት ምምላስ ማለት እዩ። ሕማቕ ጌርካሲ ትምልስ ኢልካ ያ ረቢ ኣንታ ረቢ ሳምሐኒ። ለኣኑ ኣላህ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኩሉ ብኒ ኣደም ኸጣእ ወኸይሩል ኸጣኢን ኣተዋቢን። እዚ ኩሉ ሰብ ይጋገ እንድዩ፣ ግን እቶም ተፈተዉ ሰባት ግና እቶም ተጋግዮም ያ ረቢ ቀፍረልና፣ ብቐትሪ ተጋግዮም ለይቲ ተሲኦም ቀፍረልና፣ ያ ረቢ ሳምሐና፣ ሎማዓንቲ ዝገበርክዎ ጌጋ እኮ ዓቢ ነገር እዩ። ለይቲ ገይሮሞ ከኣኒ ቀትሪ ከኣ ተሲኦም ከኣኒ ያ ረቢ ቀፍረለይ፣ ለይቲ ዝገበርክዎ ዓቢ ዘንቢ ገይረ ምልስ ዝብል ለኣኑ ረብል ዓለሚን ይቕፍር እዩ። ያዕኒ ጣለማ ልኢንሳን የቱብ ይቕፍረሉ እዩ። ኮነ ኢሉ ደኣ ክጋገ ኣይፈትን እምበር፣ ልኢንሳን የኽጣእ። ኩሉ ግዜ ማዕሱም ካብ ጌጋ ዘይብሉ ጌጋ ሰብ ሙስተሒል የለን ማለት እዩ። ስለዚ ኣላሁመ ጅዓልና ሚነ ተዋቢን ወጅዓልና ሚነል ሙተጠሂሪን። ድሕሪኡ ኸዓ እንታይ ይብል? ስብሓነከ ኣላሁመ ወቢሓምዲክ ኣሽሀዱ ኣን ላ ኢላሃ ኢላ ኣንት ኣስተግፊሩካ ወኣቱብ ኢለይክ። ስብሓነከ ኣላሁመ ቢሓምዲክ ማለት ከኣ ንረቢ ተስቢሕን ንረቢ ሓምድ ሹክርን ማለት እዩ። ስብሓነ ኣላሁመ ቢሓምዲክ ኣሽሀዱ፣ እንደገና ከኣ ሸሃዳ ይገብር ኣለኹ። ላ ኢላሃ ኢላ ኣንት፣ ብጀካኻ የለን ጎይታ። ኣስተግፊሩካ፣ እስትግፋር ይገብር ኣለኹ። ወኣቱቡ ኢለይክ፣ ናባኻ ከኣ ይቱብት ኣለኹ ማለት እዩ። ስለዚ እዚ ንባዕሉ ዓቢ ዱዓ ማለት እዩ። ኣብዚ ናይ ውዱእን ናይ ቅድሚ ውዱእ ዘሎ ከኣ ናብ ሽንቲ ቤት ምእታውን ገሊጽና ማለት እዩ። ድሕሪኡ ዝመጽእ እንታይ እዩ? ካብ ገዛ ክትወጽእ ከለኻ ትብሎ ማለት እዩ። ንሱ ከኣ ኣስፊሕና ክንዛረበሉ እንድሕር ኮይንና፣ ዝመጽእ ዘሎ ሓልቃ ክንቅጽሎ ማለት እዩ። ኣለዋና ወይ ድማ ክንደይ ደቂቃ ክንቅጽለን ንኽእል ኢና ብኢዝኒላህ። ክትወጽእ ከለኻ እንታይ ትብል ማለት እዩ? ኣዝክሪ ዕንደ ልኹሩጅ ምን ልመንዝል። ካብ ገዛ ክትወጽእ ከለኻ ከኣ እንታይ ትብል? ቢስሚላሂ ተወከልቱ ዓላ ላህ ወላ ሓውለ ወላ ቁወተ ኢላ ቢላህ። ገና ክወጽእ እንከሎ ሰብ ካብ ማዕጾ ገዝኡ ክወጽእ ከሎ ብእግሩ የማን ገይሩ ቢስሚላህ ተወከልቱ ዓላ ላህ ወላ ሓውለ ወላ ቁወተ ኢላ ቢላህ። ኣንታ ረቢ ንዓኻ ተወኪለ ይወጽእ ኣለኹ ማለት እዩ። ወላ ሓውለ ወላ ቁወተ ኢላ ቢላህ። ብጀካ ብሓይልኻ ተዘይኮይኑ ምንም ማንም ሰብ ዝኽእሎ ዝገብሮ ነገር ወላ ሓንቲ የለን ማለት እዩ። ስለዚ እቲ ተወኩል ዓለላህ ካብ ክንደይ ነገር እዩ ዝሓፍዘካ። ካብ ሓደጋ ይሓፍዘካ፣ ካብ ሕማቕ ነገር ይሓፍዘካ፣ ካብ ብዙሕ ነገር ክትሪኦ ይሓፍዘካ ኣላህ ስብሓን ወተዓላ ይኽእል ማለት እዩ። ወላ ሓውላ ወላ ቁወተ ኢላ፣ ኣነሲ ሓይሊ ቁዋ የብለይን፣ ብናትካ ሓይሊ ተዘይኮይነሲ ምንም ክእለት የብለይን ማለት እዩ። ድሕሪኡ እንታይ ይቕጽሎ? ኣላሁመ ኢኒ ኣዑዙ ቢካ፣ ኣንታ ረቢ ብኣኻ ይዕወዝ፣ ኣን ኣድላ ኣው ኡድላ ኣው ኣዝላ ኣው ኡዝላ ኣው ኣዝሊማ ኣው ኡዝለማ ኣው ኣጅሀላ ኣው ዩጅሀላ ዓለይ። እዚ ኸዓ እንታይ እዩ? ኣንታ ረቢ ብኣኻ ይዕወዝ ማለት እዩ። ከይጠፍእ ወይ ንኻልእ ሰብ ከየጥፍእ ወይ ከይጋገ ወይ ከየጋጊ ንሰብ ካልእ ወይ ከይዘልም ኣነ ወይ ናብ ርእሰይ ከዓ ከይዝለም ወይ ጃህሊ ከይገብር ወይ ዩጅሀል ዓለይ። ኩሉ ግዜ እንድሕር ኣስተባሂልኩምሉ፣ ኣላሁመ ኢኒ ኣዑዙ ቢካ ኣን ኣድላ ኣው ኡደላ፣ ያኒ ብነብሱ እዩ ዝጅምር። ኣነ ንባዕለይ ከይጠፍእ ወይ ንኻልእ ሰብ ከየጥፍእ ወይ ከይጋገ ወይ ከየጋጊ ንሰብ ወይ ከይዘልም ኣነ ወይ ንኻልእ ሰብ ከይዘልም ወይ ኣነ ከይጅህል ወይ ከዓ ሰብ ካልእ ንዓይ ጃህሊ ከይገብረለይ ኢሉ ዱዓ ይገብር ማለት እዩ። እዚ ብጣዕሚ ኣገዳሲ ዱዓ እዩ። ክንወፅእ ከለና ኩሉ ግዜ ብስሚላህ ተወከልቱ ዓለላህ ወላ ሓውላ ወላ ቁወተ ኢላ ቢላህ፣ ኣላሁመ ኢኒ ኣዑዙ ቢካ ኣን ኣድላ ኣው ኡደላ ኣው ኣዝላ ኣው ኡዘላ ኣው ኣዝሊማ ኣው ኡዝለማ ኣው ኣጅሀላ ኣው ዩጅሀላ ዓለይ ንብል ማለት እዩ። ክንኣቱ ከለና ንገዛና ከዓ እንታይ ንብል? ኣዝክር ዕንደ ድኹል ልመንዝል ከዓ እንታይ ይብል? እንታይ ንብል? ብስሚላሂ ወለጅና፣ ብስሚላሂ ወለጅና ወብስሚላሂ ኸረጅና ወዓለላሂ ረብና ተወከልና፣ ثم يسلم على أهله። ንኣብነት ብስሚላሂ ወለጅና፣ ብስሚላህ ኣትየ፣ ብስሚላህ ወፂኤ፣ ወዓለላሂ ረበና ተወከልና፣ ንረቢ ተወኪለ። ድሕሪኡ ቤተሰቡ ሰብ ኣብ ገዛ እንድሕር ኣለዮም ኣሰላሙ ዓለይኩም ይብል ማለት እዩ። ገዛ በይኑ ወላ ሓደ ሰብ ተይሉ እንድሕር ዘየለ ከዓኒ እንታይ ትብል ማለት እዩ? ብስሚላሂ ወለጅና፣ ብስሚላሂ ኸረጅና፣ ወዓለላሂ ረብና ተወከልና፣ ኣሰላሙ ዓለይና ወዓላ ዒባድላሂ ሳሊሒን ንብል ማለት እዩ። ኣሰላሙ ዓለይና ወዓላ ዒባድላሂ ሳሊሒን። እቶም መላኢካ ይምልሱልና ማለት እዮም። ስለዚ ክንኣቱ ከለና ነቲ ሰብ እንድሕር ኣሎ ብገዛ ኮይኑ ብስሚላሂ ወለጅና፣ ብስሚላሂ ኸረጅና፣ ወዓለላሂ ረብና ተወከልና፣ ثم يسلم على أهله፣ ንቤተሰቡ ሰላም ይብል ማለት እዩ። ኣብዚ ጠጠው ከብል እየ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. 7 ኦክቶበር 2016። والسلام عليكم ورحمة الله وبركاته. ሓፍትኹም ሱዓድ ካብ ስዊድን።